ሰዓት 9 ኮይኑ ኣሎ። ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 26 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ምክትታልኩም እናዓደምኩ ብቐንዲ ኣርእስተ ዜና ፍልም። ሎሚ ብዝተገብረ መርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 29 ድማ ተፋንዮም። ብወፍሪ ተምሃሮን ልምዓት ኣብ መላእ ሃገር ንዝተዓመ ስራሕ ዝግምግም ርክብ ሎሚ ኣብ ኣስመራ ተኻይዱ። ኣብ ቀጠርን ካናዳን ብምኽንያት መስዋእቲ ሓርበኛታት ናይ ዝኽሪ መደባት ተኻይዱ። ሃገራት ኣውሮጳ ናህሪ መልከፍቲ ኮቪድ-19 ንምግታእ ተሪር ናይ እገዳ ስጉምቲ ይወስዳ ኣለዋ። ኢጣልያን ፈረንሳን ሎሚ 26 ሕዳር ታሪኻዊ ተባሂሉ ዝተገልጸ ጸጥታዊ ውዕል ከቲመን። መንግስቲ ቻይና ምስ መንግስቲ ሊትዌንያ ንዝጸንሖ ቆንስላዊ ንጥፈታት ኣወንዚፍዎ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከል ብዝተገብረ ናይ ላቦራቶሪ መርመራታት 16 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 14 ካብ ዞባ ማእከል ማለት ክልተ ካብ ማእከል ከተማ፣ ክልተ ካብ ዳዕሮ ቃውሎስ፣ ክልተ ካብ ሓዝሓዝ፣ ሓደ ድማ ካብ ገዛ ባንዳ፣ ቲራቮሎ፣ ጸጸራት፣ ኣኽርያ፣ ሕምብርቲ፣ ማይተመናይ፣ ገጀረትን መዓስከር ኣልጌንን፣ ከምኡ እውን ሓደ ካብ ከረን ዞባ ዓንሰባን ሓደ ካብ ባጽዕ ዞባ ሰሜናዊ ቀይሕ ባሕርን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 26 ካብ ዞባ ማእከል፣ ሰለስተ ድማ ካብ ዞባ ጋሽ ባርካ፣ ብጠቕላላ 29 ዜጋታት ሓውዮም ክፋነዉ እንከለዉ፣ ደቂ 78ን 76ን ዓመት ኣቦታት ከኣ ካብ ዞባ ማእከል ብሞት ተፈልዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7285 በጺሑ ኣሎ። 7048 ካብዚኣቶም ሓውዮም ዝተፋነዉ፣ 60 ብሞት ዝተፈልዩ፣ 177 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 26 ሕዳር 2021። ወፍሪ ተምሃሮን ልምዓት ሎሚ ዓመት ካብ 7 ሓምለ ክሳብ 15 ነሓሰ ብተሳታፍነት ኣስታት 3000 ተምሃሮ 72 ናይ ካልኣይ ደረጃ ኣብያተ ትምህርቲ ኣብ መላእ ሃገር ከም እተኻየደ ዝዝከር እዩ። ነዚ ሃገራዊ መደብ ዝግምግም ርክብ ሎሚ ኣብ ኣስመራ ተኻይዱ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ልዕሊ 20 ዓመታት ዘቑጸረ ወፍሪ ተምሃሮ ንልምዓት ባህሊ ዓያይነት ዝኹስኩስን ቀጻልነት ስነ ህይወታዊ ብዙሕነት ዘረጋግጽን ስለ ዝኾነ፣ ብዝተወደበ መልክዕ ክቕጽል ከም ዝግባእ ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ሎሚ 26 ሕዳር ኣብ ዝተኻየደ ዓመታዊ ገምጋም ናይቲ ወፍሪ ገሊጹ። እቲ ወፍሪ ሎሚ ዓመት ምስቲ ብደረጃ ሃገር ዝተበገሰ ሓምላይ ወፍሪ ሃገራዊ ልምዓት ተሳንዩ ምክያዱ፣ ካብ ናይ ካልእ ዓመታት ፍሉይነት ከም ዝነበሮ ብዝጠቐሰ ኣቶ ጴጥሮስ፣ ንዝነበረ ብልጫታትን ድኽመታትን ብምግምጋም፣ ንዝመጽእ ዓመት ኣቐዲምካ እኹል ምድላዋት ንምግባር ዝሕግዝ ሓሳባትን ርእይቶታትን ክቐርብ ትጽቢት ከም ዝግበር ኣሚቱ። ኣብቲ ገምጋም፣ ሓለፍቲ ወፍሪ ተምሃሮ ልምዓት ኣብ ዞባታት ኣብ ዘቕረብዎ ጸብጻባት፣ እቲ ዝተዓመ ንጥፈታት ምዕቃብ ማይን ሓመድን፣ ምትካል ፈልስታት፣ ምድላው ጎዳጉዲ፣ ምስራሕን ምጽጋንን ቅናታዊ ዛላን ከትርታትን፣ ከምኡውን ኮስኳስ ኣግራብ ዘጠቓለለ ምንባሩ ብምሕባር፣ ሕጽረት መሳርሕን መጓዓዝያን ፍታሕ ክናደየሉ ተላብዮም። ኣብ ሚኒስትሪ ትምህርቲ ሓላፊ ወፍሪ ተምሃሮ ንልምዓት ኣቶ ፍትዊ ወልደገርጊስ ኣብ ዘቕረቦ ኣጠቓላሊ ጸብጻብ፣ ናይ ሎሚ ዓመት ወፍሪ ኣብ መላእ ሃገር ኣብ 127 ነቑጣታት ከም እተኻየደን 21,760 ተምሃሮ ካልኣይ ደረጃ ከም እተሳተፍዎን ብምጥቃስ፣ 900,000 ጎዳጉዲ ንምድላው ካብ ዝነበረ መደብ 72 ሚእታዊት፣ ክትከል ካብ ዝተመደበ 880,000 ፈልስታት ድማ 63 ሚእታዊት ከም እተዓመ ገሊጹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንመጻኢ ሓገዝቲ ዝኾኑ ሓሳባትን ርእይቶታትን ኣቕሪቦም። እዚ ከምዚ ኢሉ እንከሎ፣ ኣብቲ ዕለት ንሓምላይ ወፍሪ ልምዓት ዘንጸባርቕ ስእላዊ ምርኢት ንተሳተፍቲ ቀሪቡ። ከም መቐጸልታ ናይቲ ኣብ ዝተፈላለየ ኩርናዓት ዓለም ክካየድ ዝቐነየ መደባት ዝኽሪ ስዉኣት ሓርበኛታት፣ ኣብ ቀጠርን ካናዳን ዝነብሩ ዜጋታት ተመሳሳሊ ናይ ዝኽሪ መደባት ኣካይዶም። ብመልክዕ ጸብጻብ ንዝተዳለወ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ኣዶሓ ቀጠርን ኦታዋ ካናዳን ዝቕመጡ ኤርትራውያን፣ ብምኽንያት መስዋእቲ ገዳይም ሓርበኛታት ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድን ብሪጋደር ጀነራል ነጋሽ ተስፋጽዮንን ናይ ዝኽሪ መደባት ኣካይዶም። ኤምባሲ ኤርትራ ኣብ ቀጠር ካብ 21 ክሳብ 23 ሕዳር ኣብ ዘካየዶ መደብ፣ ኣምባሳደር ዓሊ ኢብራሂም፣ ኣባላት ማሕበረኮምን ህግደፍን፣ ከምኡ እውን ኣብቲ ሃገር ዝመደበሮም ኣምባሳደራት ዝተፈላለያ ሃገራት ናይ ሓዘን መልእኽቶም ገሊጾም። እቶም ዜጋታት ብመስዋእቲ ናይዞም ሓርበኛታት ዝተሰምዖም ረዚን ሓዘን ብምግላጽ፣ ሕድሮም ንምትግባር ኣብ መትከሎም ጸኒዖም፣ ኩሉ ካብኣቶም ዝሕተት ንምምላእ ቃሎም ኣሐዲሶም። ብተመሳሳሊ፣ ብርክት ዝበሉ ኤርትራውያን ተቐማጦ ኦታዋ ካናዳ፣ ብ21 ሕዳር ኣብ ዘካየድዎ መደብ፣ ንሰማእታቶም ብሓበን ከም ዝዘከሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ሓላፊ ህዝባዊ ግንባር ንዲሞክራስን ፍትሕን ጨንፈር ኦታዋ ኣቶ ስዩም ኣዋጁ ኣብ ዘስምዖ ቃል፣ ሰማእታትና ዝቐስኑ፣ ኩሉ ዜጋ ኣብ መስመሮም ዓሲሉ፣ ልኡላውነታ ዝዓቀበት ብልጽግቲ ሃገር ምስ እትረጋገጽ ምዃኑ ብምግላጽ፣ ነዚ ንምስማር ኩሉ ዜጋ መደባት መኸተ ንምድንፋዕ ኣበርክትኡ ከዕዝዝ ጸዊዑ። ኣብቲ ስነ ስርዓት ዝተረኽቡ ብወገኖም፣ ተሳትፎኦም ኣብ ሃገራዊ መደባት ከም ዘዕዝዙ ኣረጋጊጾም። ፖሊስ ከተማ ዓሰብ ምስ ወነንቲ ትካላት ወሃብቲ ኣገልግሎት ኣብ ምክልኻል ገበን ዘተኮረ ርክብ ኣካይዱ። ገበን ብዘገምታ ዝዓብን ዝምዕብልን ምዃኑ ዝሓበረ ኣዛዚ ካልኣይ መደበር ምክትል ተሌንታ ሓምድ እድሪስ፣ ብኣግኡ ክትከላኸሎን ክትቆጽዮን ምስ ዘይትኽእል ሰላምን ርግኣትን ዝዘርግን ቁጠባ ዘዕኑን ምዃኑ ብምግላጽ፣ ናይ ምክልኻሉ ሓላፍነት ንኹሉ ብማዕረ ስለ ዝምልከት ዕቱብን ንቑሕን ተሳትፎ ዜጋታት ከም ዘድሊ ኣብሪሆም። ትካላት ወሃብቲ ኣገልግሎት ሰብ ብብዝሒ ስለ ዘአንግዳ፣ ንገበን ካብ ዝዕድም ኣተሓሕዛ ክሕየባ፣ ወነንቲ ድማ ዕቱብ ቆላሕታን ምቁጽጻርን ከካይዱ ብተወሳኺ ኣዘኻኺሩ። ኣብቲ መደበር፣ ሓላፊ መርመራ ገበን ከምኡውን ኣብ ቤት ጽሕፈት ፖሊስ ዞባ ደቡባዊ ቀይሕ ባሕሪ ሓላፊ ትራፊክ ብወገኖም፣ ኣብ ዝሓለፈ 9 ኣዋርሕ ንተርእዮ ገበናትን በደላትን ብዝምልከት ኣብ ዘቕረብዎ ጸብጻብ፣ ሸለልትነት ኣብ ኣተሓሕዛ ገንዘብን ንብረትን ገለ ካብቶም ቀንዲ ጠንቅታት ገበን ከም ዝነበረ ገሊጾም። ኮማዊ ፖሊስ፣ ኣካል ናይቲ ምክልኻል ገበን ኮም ዝሰረቱ መልክዕ ንምትሓዙ ዝካየድ ዘሎ ዕዮ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ዓስቡይ ኣቶ ሑሴን ኻልድ ድማ፣ እዚ ንበይኑ ኣኻሊ ስለ ዘይኮነ፣ ኩሉ ነባሪ ምክልኻል ገበን ሓላፍነቱ ምዃኑ ተገንዚቡ ተርኡ ከዕዝዝ ተላብዮም። ክፍሊ ቱሪዝም ዞባ ደቡብ ብ24 ሕዳር ኣብ ተራ ማሕበራዊ መራኸቢታት ኣብ ምድንፋዕ ጽላት ቱሪዝም ዘተኮረ ኣስተምህሮ ወዲቡ። ኣብቲ ኣብ ከተማ መንደፈራ ዝተዋህበ ኣስተምህሮ፣ ንዓይነታት ማሕበራዊ መራኸቢታት፣ ጥቕሞምን ኣገባብ ኣጠቓቕማኦምን፣ ተበጻሕነቶምን ስምብራቶምን፣ ከምኡውን ንብልጫታቶምን ሕጽረታቶምን ዝምልከት ሰፊሕ መግለጺ ተዋሂቡ። ተሳተፍቲ ብወገኖም፣ እቲ ኣስተምህሮ ንቕሓትን ኣፍልጦን ኣባላት ዘበርኽን ምስ ዘመናዊ ቴክኖሎጂ ንምስጓም ዝሕግዝን ኣገዳሲ ምዃኑ ብምጥቃስ፣ ተመሳሳሊ መደባትን ዑደት ናብ ታሪኻዊ ቦታታትን ብቐጻሊ ክውደብ ተላብዮም። ኣብቲ ኣስተምህሮ፣ ካብ 12 ንኡስ ዞባታት ደቡብ ዝተዋጽኡ ኣባላት ሚኒስትሪ ቱሪዝም ተሳቲፎም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። መልከፍቲ ኮቪድ-19 ዘሻቐለን ሓያሎ ሃገራት ማእከላይን ምብራቕን ኣውሮጳ ተሪር ናይ እገዳ ስጉምቲ ይወስዳ ምህላወን ተቓሊሑ። ብመሰረት ሓበሬታ ማዕከናት ዜና፣ ትማሊ 25 ሕዳር ጥራይ ኣስታት 76,000 ሓድሽ መልከፍቲ ዝተመዝገበላ ጀርመን፣ ክታበት ዘይወሰዱን ኣብ ውሽጢ 24 ሰዓታት ተመርሚሮም ካብቲ ቫይረስ ናጻ ምዃኖም ዘረጋግጽ ወረቐት ዘይሓዙን ዜጋታት ካብ ኩሉ ማሕበረ ቁጠባዊ ንጥፈታት ክእገዱ ወሲና ኣላ። ነቲ ሕጊ ኣብ ልዕሊ ዝጠሓሱ ወገናት ክሳብ 1,000 ዩሮ ዝበጽሕ መቕጻዕቲ ክብየነሎም ምዃኑ ድማ መንግስቲ ጀርመን ኣፍሊጡ ኣሎ። ኣብ ውሽጢ ዝሓለፈ 24 ሰዓታት ልዕሊ 33,000 ሓድሽ መልከፍቲ ዝመዝገበት ፈረንሳ እውን ነቲ ናህሪ ንምግታእ ተመሳሳሊ ስጉምቲ ከም ዝወሰደት ይግለጽ ኣሎ። ኢጣልያ፣ ሪፓብሊክ ቼክን ካልኦት ብርክት ዝበላ ሃገራት ኣውሮጳን እውን ነቲ መልከፍቲ ንምግታእ ሓደስቲ ሕጋጋት ኣተኣታትየን ከም ዘለዋ ይጥቀስ። ኦስትርያ መልከፍትን ሞትን ኮሮና ቫይረስ ንምግታእ ኣቐዲማ ናይ ምርጋጥ ስጉምቲ ከም ዝወሰደት ዝዝከር እዩ። ኣብ መወዳእታ 2019 ዝተኸስተ ለበዳ ኮሮና ቫይረስ ብሓደስትን ሓደገኛታትን ጅራት እናማዕበለ ይላባዕ ከም ዘሎ ጸብጻባት ይጠቕሱ። ኢጣልያን ፈረንሳን ሎሚ 26 ሕዳር ታሪኻዊ ተባሂሉ ዝተገልጸ ጸጥታዊ ውዕል ከቲመን። እቲ ውዕል ፕሬዚደንት ኢማኑኤል ማክሮንን ቀዳማይ ሚኒስትር ማሪዮ ድራግን ኣብ ከተማ ሮማ ኣብ ዘካየድዎ ርክብ እዩ ተኸቲሙ። ብመሰረት እቲ ውዕል ክልቲኣተን ሃገራት ኣብ ጽላት ምክልኻል ከምኡውን ምግታእ ዘይሕጋውያን ስደተኛታት ክተሓጋገዛ እየን። እዚ ከምዚ ኢሉ እንከሎ ኢጣልያን ፈረንሳን ኣብ ጽላታት ቁጠባ፣ ንግድን ባህልን ብሓባር ክሰርሓ ምዃነን ኣብቲ ርክብ ገሊጸን። እቲ ስምምዓት ዲፕሎማስያዊ ዝምድነአን ንምድንፋዕ እወታዊ ተራ ከም ዝህልዎ እዮም ሰብ መዚ ክልቲኣተን ሃገራት ዝጠቕሱ። ብጉዳይ ደሴት ታይዋን ምስ መንግስቲ ሊትዌንያ ዘይተቓደወ መንግስቲ ቻይና ንሊትዌንያ ክህቦ ዝጸንሐ ቆንስላዊ ኣገልግሎት ካብ ትማሊ 25 ሕዳር ጀሚሩ ከም ዘወንዘፎ ሓቢሩ። ብመሰረት እቲ ስጉምቲ መንግስቲ ቻይና ንዜጋታት ሊትዌንያ ክህቦ ዝጸንሐ ቪዛ ደው ከም ዘበለ ተፈሊጡ ኣሎ። መንግስቲ ቻይና ሃገሩ ምስ ሊትዌንያ ንዝጸንሓ ደረጃ ዲፕሎማስያዊ ውክልና ካብ ዝሓለፈ 21 ሕዳር ከጉድሎ ከም ዝወሰነ ዝዝከር እዩ። መንግስቲ ሊትዌንያ ንደሴት ታይዋን ኣብ ሃገሩ ኤምባሲ ክትከፍት ድሕሪ ምፍቃዱ ካብ መንግስቲ ቻይና ተሪር ተቃውሞ ከም ዝገጠሞ ዝጠቕሱ ጸብጻባት እቲ ዝውሰድ ዘሎ ተወሳኺ ስጉምቲ መቐጸልታ ናቱ ምዃኑ የረድኡ። መንግስቲ ሊትዌንያ ዝወሰዶ ስጉምቲ ኣካል ልኡላዊ ግዝኣት ቻይና ንዝኾነት ደሴት ታይዋን ኣህጉራዊ ኣፍልጦ ንምሃብ ዝተሃንደሰ ምዃኑ እዩ መንግስቲ ቻይና ዝወቅስ። ኣብ ሪፓብሊክ ደቡብ ኣፍሪቃ ቀዲሞም ካብ ዝተፈልጡ ጅራት ኮቪድ-19 ዝተፈለየ ምዃኑ ዝገለጽዎ ጅር ከም ዘለለዩ ክኢላታት ሓቢሮም። መጠን ምልባዕ ናይዚ B1.1.529 ዝተባህለ ሓድሽ ጅር ካብቶም ኣቐዲሞም ዝነበሩ ጅራት ዝለዓለ ምዃኑ በቲ ሓደ፣ ናይ ምጭጫሕ ዓቕሙ ቅልጡፍ ምዃኑ ድማ በቲ ካልእ ኣብታ ሃገር ጥዕናዊ ጸቕጢ ፈጢሩ ከም ዘሎ እዩ ዝቃላሕ ዘሎ። እዚ ከምዚ ኢሉ እንከሎ፣ እዚ ሓድሽ ጅር ናብ ቦትስዋናን ሆንግ ኮንግን ኣብ ዝገሹ ዜጋታት ደቡብ ኣፍሪቃ ከም እተረኽበ ይግለጽ ብምህላው፣ ድሮ ናብ ካልኦት ሃገራት ተላቢዑ ክኸውን ከም ዝኽእል እቶም ክኢላታት ኣሚቶም ኣለዉ። ኣብ ሪፓብሊክ ደቡብ ኣፍሪቃ ኣብ ዝሓለፈ ወርሒ ጥቅምቲ መዓልታዊ ብገምጋም ኣስታት 100 ዝነበረ መጠን መልከፍቲ ኮሮና ቫይረስ ኣብዚ እዋን እዚ ናብ ልዕሊ 1200 ደይቡ ከም ዘሎ ዝጠቕሱ ጸብጻባት፣ እቲ ናህሪ ምስዚ ሓድሽ ጅር ዝተሓሓዝ ክኸውን ከም ዝኽእል ይሕብሩ። ኣቐዲሞም ብደረጃ ዓለም ጥዕናዊ ስግኣት ፈጢሮም ዝጸንሑ ቤታን ዴልታን ዝተባህሉ ጅራት ኮሮና ቫይረስ ዝሓለፈ ዓመት ፈለማ ኣብ ደቡብ ኣፍሪቃን ህንድን ከም እተረኽቡ ዝዝከር እዩ። ሪፓብሊክ ደቡብ ኣፍሪቃ ብደረጃ ኣህጉረ ኣፍሪቃ ዝለዓለ መጠን መልከፍትን ሞትን ብሰንኪ ለበዳ ኮሮና ቫይረስ ዝተመዝገበላ ሃገር ምዃና ጥዕናዊ ጸብጻባት የነጽሩ። ምስዚ ኣብ ዝተኣሳሰር ካብቲ ሓድሽ ጅር ዝሰግኣ ብሪጣንያን ፈረንሳን ዝርከበን ሓያሎ ሃገራት ካብን ናብን ሃገራት ዞባ ደቡብ ኣፍሪቃ ከካይድኦ ንዝጸንሓ በረራታት ደው ከም ዘበልኦ ኣፍሊጠን። ክሮኤሽያ ራፋለ ዝተሰምየ 12 ነፈርቲ ውግእ ንምሽማት ዘኽእል ስምምዕ ትማሊ 25 ሕዳር ምስ ፈረንሳ ኸቲማ። እቲ ኣስታት 1 ቢልዮን ዶላር ዝግመት ወተሃደራዊ ስምምዕ ፕሬዚደንት ፈረንሳ ኢማኑኤል ማክሮን ኣብ ከተማ ዛግሬብ ምስ ቀዳማይ ሚኒስተር ክሮኤሽያ ኣንድሬዥ ፔሌንኮቪች ኣብ ዘካየዶ ርክብ እዩ ተበጺሑ። እቲ ስምምዕ ወተሃደራዊ ዓቕሚ ክሮኤሽያ ብሓፈሻ፣ ሓይሊ ኣየር ድማ ብፍላይ ኣብ ምድንፋዕ ኣገዳሲ ተራ ከም ዝህልዎ ቀዳማይ ሚኒስተር ፕሌንኮቪች ሓቢሩ ኣሎ። ነፈርቲ ውግእ ራፋለ ሰራዊት ክሮኤሽያ ዝዓጠቐን ኣብ 1950ታት ንዝተሰርሓ ነፈርቲ ንምትካእ ዝዓለማ ምዃነን ተፈሊጡ ኣሎ። ናብ ሎሚ 26 ሕዳር ኣብ ዘውግሐ ለይቲ ንህንድን ሚያንማርን ኣብ ዘዳውብ ከባቢታት 6.1 ሬክተር ምንቅጥቃጥ ምድሪ ተኸሲቱ። በዚ ኣብ 12 ኪሎ ሜትር ማዕሙቕ ምድሪ ዘጋጠመ ተፈጥራዊ ሓደጋ ኣብ ንብረት ከፊላዊ ዕንወት ከም ዝወረደ እዩ ዝቃላሕ ዘሎ። እቲ ምንቅጥቃጥ ክሳብ ባንግላዴሽ ከም ዝተሰምዐ ከዓ ተገሊጹ። ክኢላታት ስነ ምድሪ ህንዲ ተወሳኺ ምንቅጥቃጥ ክስዕብ ከም ዝኽእል ብምእማት፣ ነበርቲ ናይቲ ሓደጋ ዝተኸስተሉ ከባቢታት ኣብ መዓልታዊ ምንቅስቓሳቶም ክጥንቀቑ ኣተሓሳሲቦም ኣለዉ። ኣብ ከተማ ጣህራን ኢራን ካብ 23 ሕዳር ተኸሲቱ ዘሎ ብከላ ኣየርን ጽዑግ ዒግታ ትክን ኣብ ነበርታ ጥዕናዊ ጸገማት የስዕብ ምህላው ክኢላታት ጥዕና ሓቢሮም። ብሰንኪ እቲ ክስተት ሓያሎ ነበርቲ ከተማ ጣህራን ምስ ስርዓተ ምስትንፋስ ብዝተኣሳሰረ ሕማማት ክጥቅዑ ይረኣዩ ምህላዎም እቶም ክኢላታት ጥዕና ገሊጾም ኣለዉ። ብዘይካዚ እቲ ጽዑቕ ዒግታ ትኪ ንመጠን ርእየት ብምጉዳል ጠንቂ ዝተፈላለየ ሓደጋታት ትራፊክ ኮይኑ ከም ዘሎ ሰብ መዚ ኢራን ኣፍሊጦም። ልዕሊ 12 ሚልዮን ነበርቲ ዘለውዋ ከተማ ጣህራን ልዑል መጠን ብከላ ኣየር ካብ ዝረኣየለን ከተማታት ዓለምና ምዃና እዩ ዝግለጽ። ኣብ ኢራን ብከላ ኣየር ብዝጠንቁ ሕማማት ዓመታዊ ልዕሊ 3700 ሰባት ከም ዝሞቱ ጸብጻባት ይሕብሩ። ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ መርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 29 ድማ ተፋንዮም። ብወፍሪ ተምሃሮን ልምዓት ኣብ መላእ ሃገር ንዝተዓመ ስራሕ ዝግምግም ርክብ ሎሚ ኣብ ኣስመራ ተኻይዱ። ኣብ ቀጠርን ካናዳን ብምኽንያት መስዋእቲ ሓርበኛታት ናይ ዝኽሪ መደባት ተኻይዱ። ሃገራት ኣውሮጳ ናህሪ መልከፍቲ ኮቪድ-19 ንምግታእ ተሪር ናይ እገዳ ስጉምቲ ይወስዳ ኣለዋ። ኢጣልያን ፈረንሳን ሎሚ 26 ሕዳር ታሪኻዊ ተባሂሉ ዝተገልጸ ጸጥታዊ ውዕል ከቲመን። መንግስቲ ቻይና ምስ መንግስቲ ሊትዌንያ ንጸንሖ ቆንስላዊ ንጥፈታት ኣወንዚፍዎ። ክቡራትን ክቡራንን፣ ሎሚ ዓርቢ 26 ሕዳር ሰዓት 9 ምሸት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ ዕድም።